ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘለዉ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኮይኑ ግና እዚ ሓውና እዚ ብህይወት እዩ ክተርፍ ኣይከኣለን። ማለት እውን ቀቲሎሞ ብጨወይቲ ወይ ከዓ ብኸተርቲ። ደሃይ ሓውና ካሜራማን ፊሊሞን ካብ ዝሰኣን ንኣስታት 2 ወርሕን መዓልታትን ዘቑፀረ እንትኸውን፣ ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን ተመስገን፣ እሱ ይስኣን። ብምቕፃል ናብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር፣ ፍትሕ ክንብል ኩሉ ሙሉ ኣብ ቦታና ተረኺብና መፂና ኣለና። ተጨናነቕና ሰባት ሃሊና ጭንቀትና ናብ ደገ ኣብ ዝኾነ ቦታ ነምጦ፣ ናብ ዝኾነ ቦታ ወይ ድማ ንሸንድዮ ማለት እዩ። ብምቕፃል ኣብ ጥቓና ዘሎ ብሽኩቲ ክኾን ይኽእል፣ ቺፕስ ክኾን ይኽእል፣ እንድሕር ምንም ዘይብልና ከዓ ችግር የብሉ፣ ኖርማል እዩ። ዋላ ስዋ። ሕዚ ምቕፃል ናብ ቪድዮና ከእተወኩም እዩ ኣሕዋት። ቅድሚ ናብ ቪድዮና ምንታይና ግን ነሻ ነዚ ሓደሽ ዝኾንኩም ሰባት ሃሊኹም እንታይ ትፅበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበፅሕ ስለ ዘለዋ ላይክ፣ ሼር ምግባር ይንረስዕ። ሕዚ ናብ ቪድዮና ከእተወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾንና ብዚኣ ከጀምረኩም። እሺ ኣሕዋት፣ እቲ ቪድዮና መጀመሪ ክኾንና ብዚኣ ንጀምር። ሰው ሳይሉና ኣለኹ ተመስገን ንበሎ ንኣምላኽና። እሺ። እስከ ተመስገን ንበሎ ንኣምላኽና፣ ብሰላም የሕዲርካ ብሰላም ዘተስእኻና። ክንደይ ኣለዉ እኮ ኣብዛ ለይቲ እዚኣ ክቕንዘዉ ዝሓደሩ፣ ክንደይ ኣለዉ ኣብዛ ለይቲ እዚኣ ደቂሶም ዘይተመልሱ፣ ክንደይ እውን ኣለዉ ኣብዛ ለይቲ እዚኣ ፈቖዶ በረኻታትን ስንጭሮታትን ቁርን ንፋስን ክህረሙ ዝሓደሩ። ተመስገንካ ኣምላኸይ ንበሎ። ብሰላም ኣተሲኻ፣ ብሰላም ኣርፊድካ፣ ብሰላም ኣውዕለና። ኩሉ ኣብ ንጓዓዞ ዝበለ ሓልወና። ብሰላም ወፊርና ክንምለስ ደግፈና። ኩሉ ንደልዮን እንምንዮን ባዕልኻ ባሪካ ሃበና። ንስኻ እንታይ ይሰኣነካ፣ ናይ ዕለት እንጀራ ትህበና። ተመስገንካ ኣምላኸይ ንበሎ። እሺ ኣሕዋት፣ እዛ ቪድዮ ከም ዝሰማዕናያ ማለት ኣመስገንቲ ንኹን። ማለት ተፈጠረ ዋላ ሕማቕ ይግጠመና ዋላ ጽቡቕ ይግጠመና ኩሉ ግዜ ምምስጋን ዝመስሎ ነገር የለን። ንቐጽል። ሰው ሳይሉና ኣለኹ ዝተመርዓወ ሰብኣይ ንግሆ ናብ ስራሕ ክኸይድ ከሎ። እሺ። ሕደጉ ኣሕዋት፣ ማለት ሓቂ ድዩ? ሓቂ ድዩ ኮይኑ እዚ ማለት ሓዳር ዝገበረ ሰብ ኢሉ እዩ ዝኸይድ? ሕደጉ ባ፣ ሓዳር ክንፈርሖ ባይ ትገብሩና። ብጣዕሚ ንፈትዮ ነበርና ሲ ክንፈርሖ ባይ ትገብሩና። ማለት ሓዳር ዝገበርኩም ሓቂ ድዩ? ብፍላይ ድማ ሰብኡት ከምዚ ኢልኩም ስራሕ እሺ፣ ስኽሪ ተሓካሚት? ኣይ፣ እሱ እዩ ተሓካሚ። ኣነ እየ ዶክተረይ። እሺ። እንታይ እዩ ሕማምካ? ከመይ ከመይ ብሱል ገብረካ ኣሎ? ወይ ወ፣ ዶክተረይ፣ ናባይ ኢልካ ትርኢ ኣለኻ ወይስ ናብ ካልእ ኢኻ? ኣታ ናባኻ ይርኢ ኣለኹ እምበይ ናብ መን መቅል ደሊኻ? በል ቀጽል። እንታይ እዩ ሕማምካ? እሺ፣ ናተይ ሕማም ኣስቤዛ ተወዲኡ፣ ጣፍ ተወዲኡ ዝብል ወግዒ ክሰምዕ ተለኹ ርእሰይ ጨረውረው ኢላ ጠረብ ንመሬት። እዚ ሕማም ስስዐ ወይ ድማ ህርፋን ይበሃል። ነዚ ድማ መድሓኒቱ ፍሉጥ እዩ። ጽናሕ። እዚኣ ትውጋእ ኢኻ፣ ፍውስ። ዋ፣ እስኻ ኢኻ ክትወገኒ እዚ መርፍእ ንዓይ? እዋ፣ ኣነ ክወገእካ፣ ዶክተረይ፣ ወይ ኪኒን ወይ ሽሮፕ ዶ ግበረለይ። ዋ፣ ከመይ ኢለ ኣነ ንዓኻ ኣሚነ መርፍእ ክውጋእ? ዋ፣ ኖ፣ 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 መርፍእ ብቻ እዩ መድሓኒቱ፣ ትውጋእ ኢኻ። ዋ፣ ኣይ፣ ኸዚ ዘረባ ኣይተብዝሕ፣ ንዓሲ ከም ዓንኮርካ ትውጋእ ኢኻ፣ ንዓ። ኖ፣ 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 ዕረፍ፣ መዓንኮርካ፣ መዓንኮርያ ክትወግእ ኢልካ ፍረ ነብሰይ ዶ ክትወገኒ ኮንካ እስኻ? ዕረፍ፣ ዕረፍ። ኣታ ክላእ፣ ዕረፍ፣ ኣታ፣ ዋ፣ ኡይ፣ ዋ፣ ኣታ ዕረፍ። ኣታ ንዓ ትወጋእ፣ ክላእ። ከቢድ እዩ፣ ከቢድ እዩ ኣሕዋት። ማለት ከምዚ ሓልውኹም ሓሲብኩም ዶም ትሕከሙ ኮይድኩም ሲ፣ ዓይኑ ሓውዳል ሓኪም ገጥመካ ተሎ ከቢድ እዩ። ከብድኻ ይወግእካ ኣሎ ኮይኑ ርእስኻ በዓልቲ ገዝኡ ስራሕ የብልካ ኢላ ለባረረቶ ማይክ ና 273 ሚልዮን ሎተሪ ኣሸናፊ ኮይኑ፣ ል15 ዓመታት ዝኣክል ብሓዳር ዝጸንሑ። ነገሩ ግን ቅድሚ 6 ወርሒ ስራሕ ፈቲሑ ኣብ ገዛ ከፍ ኢሉ ነይሩ። ንኣነ ለምጻእኹልካ ቆርጠምካ ኣይትነብሪ ችሉ ውጻእ ኢላ ለባረረቶ በዓልቲ ገዝኡ። ስለለ ልሻሂ ኢላ ብለሃወቶ 10 ቅርሺ ሎተሪ ቆሪጹ፣ ድሕሪ 6 ወርሒ 273 ሚልዮን ወጺሕዎና። እንታይ ኢላ ትከራኸርላ በዓልቲ ገዝኡ? ኣነ ልሻሂ ኢለ ብለሃወኽዎ ቅርሺ ቆሪጽዎና ይግበአኒ ኢላ ትከራኸርላ። ስራሕ የብልካ ወይ ስራሕ የብልካ ኢልኩም ትበኣሱ ሰብ ሓዳር። ፈጣሪ ድንጉም በይ ሓደ መዓልቲ ናይኹም ልብሎም ነገር ስለ ልመጽእ ትዕግስቲ ግበሩ እታ ልማሊ ደቂ ዓበይቲ ስለላ ይግባእ ኢሉ ይከራኸርሎ ብቻ። ሰብ ሓዳር ብስራሕ ምኽንያት ከይትፋትሑ ልማሊ መቸ። እሺ ኣሕዋት፣ እዚ ጉዳይ ምስ ሰማዕናዮ እዩ ማለት ብጣዕሚ እዩ ዝገርም። 10 ቅርሺ ኣውፂኣቶ፣ ካብኡ ግን ብዛ 10 ቅርሺ ሎቶ ረፂሕዎ። ተስፋ ይገብር እዛ 10 ቅርሺ መልሰላ ከይዱ፣ ምለሰላ፣ ምለሰላ። ብምቕፃል እንታይ ኢና ንመሃር ካብዚ ጉዳይ እዚ ኣሕዋት? ሓደ ሰብ ቅርሺ ኣለዎ ኢልካ ብጣዕሚ ዘይምሽቅባጥ፣ ቅርሺ የብሉን ኢልካ ድማ ብጣዕሚ ዘይምንዓቕ፣ ንሓደ ሰብ ሰብ ምዃኑ ጥራሕ ምፍታው ምኽባር እዩ። ንቐጽል። ሰው ዝመታ ኢልና ኣሎ ኣሕዋት፣ ኣብ መርዕኡ እናሳዕስዐ ሞይቱ። እሺ። ናይዛ ህይወት ነገር ግርም እንዲ ዝብለኩም፣ እናበላዕካ ክትመውት ትኽእል፣ እናሰሓቕካ ክትመውት ትኽእል፣ እናተሓጎስካ ክትመውት ትኽእል፣ እናሳዕሳዕካ እውን ክትመውት ትኽእል። ወዲ ሰብሲ ኣበይ ከም ተወልደ እምበር ኣበይ ከም ዝመውትሲ ኣይፈልጥን እዩ ኢሎሞ ለባማት። እዚ ትርእይዎ ዘለኹም መርዓዊ ኣሽራፍ ኣቦ ሓኪም ይበሃል። ዝሓለፈ ሓሙስ ኣብ ኣስዋን ግብጺ መርዓ ነይርዎ። ኣብ ዕለተ መርዕኡ ከምዚ ትርእይዎ ዘለኹም ተሓጒሱ ይስዕስዕ፣ ምስ መርዓቱ ስዕስዕ፣ ከምዚ ሒዝዋ ስዕስዕ፣ ዕዱማት ኣለዉ፣ ባህላዊ ሳዕስዒት ገይሮም ይስዕስዑ፣ ተሓጒሶም፣ ኩሉ ሰብ ተሓጒሱ ኣሎ። ሃንደበት መርዓቱ ሒዝዋ እናሳዕስዐ እንከሎ ኣብዛ መሬት ጥብ ኢሉ። ብኡ ገይሩ ከኣ ኣይተመልሰን። ኣብኣ እንከሎ ዓሪፉ። ሓካይም ናብቲ ቦታ መጺኦም ከበራብርዎ ፈቲኖም፣ ግን ኣይተበራበረን። ብኡ ገይሩ ናብቲ ናይ ዘለኣለማዊ ዕረፍቲ ከይዱ። ይሕዝን። እዚ ሰብ ሕማም ልቢ ነይርዎ፣ ኣብታ መዓልቲ ሓጎሱ ከኣ ከይዱ። ይሕዝን። እታ መርዓት ከኣ ትሕዝነካ ምስክነይቲ፣ ከመይ ዓይነት ሰንቢዳ ኣላ ከምዚ ዓይነትሲ ይሕዝነካ። ብሓፈሻኡ ዝነበሩ ዕዱማት ናተሓጎሱ ናሰሓቑ እንከለዉ ከምዚ ከጋጥም እንከሎ ይሕዝነካ። ብዓቢኡ ከኣ ነቲ መርዓዊ ኣብታ መዓልቲ ሓጎሱ ከምዚ ኢሉ ተፈልዩ ይሕዝን። أشرف، يو. أشرف، لا حول الله، أشرف. እሺ ኣሕዋት፣ እዚ ቪድዮ ከም ዝሰማዕኩሞ ኢኹም፣ ማለት ብጣዕሚ እዩ ዘሕዝን። ማለት ሓሲብኩሞ ዲኹም ኣብ መርዓ መዓልትኻ ሓሚምካ ክትሞት? ብጣዕሚ ይኸቢድ። ብቻ ዝኾነ ኮይኑ እዛ መልእኽቲ እንታይ ኣሕዋት፣ ንሞተሉ መዓልቲ ስለ ዘይንፈልጦ ኩላትና፣ ክሳብ እታ መዓልቲ እሳ ጽቡቕ ነገር እናገበርና ተንሓልፍ እዩ። ንቐጽል። ስምዑ ኣቱም ኣታኽልቲ ተኽለ፣ ተኽለ ምዑዝ፣ ፍረወይኒ፣ ወይኒ፣ እፀ ገነት፣ እፀ ህይወት፣ ፍሪታ ትበሃሉ ሰባት ማለት እዩ። እንታይ ኢኹም ልሕመኩም? ብቆልዓኹም ተኽሊ ዲኹም ነይርኩም? እንታይ ኢና ኣትክልትን ፍራምረን ሽም? ቀጽ ዘሎ ከዓ እንታይ እዩ? ስም እዚ ንምቁልማጥ ኣይመች ደቂ ዓበይቲ። እናቐይሮ እሺ፣ ቻው፣ ካላስ። ንቀይረያ። እዛ ሓወይ፣ ናትኻ እንታይ እዩ ሽምካ እንዶ ንገረና ማለት፣ ንኹሉ ሽም ኢኻ ናልዕልኻ ትጻረፍ፣ ናተይ ጥራሕ ኢኻ ዘይተልዕላ ማለት፣ ሽመይሲ ተገማቲ ኣይኮነን፣ ሓቂ ምዝራብ ግን። እዛ ኣብ ላዕሊ ንሪኣ ዘለና ስእሊ ኣብ ሶሻል ሜድያ ቫይራል እያ ደላ ወይ ድማ ጉኑን ስም ሒዛ ኣላ። እዚ ንሪኦ ዘለና መንእሰይ ኣብ ሕቡራት ኢማራት ዓረብ ከተማ ዱባይ ከም ደሊቨሪ ኮይኑ ይሰርሕ ወይ ድማ መግቢ የበጻጽሕ ማለት እዩ። እዚ መንእሰይ ናይ ወርሒ ደሞዙ ብምኽፋል ኣይፎን 17 ወይ ድማ ኣይፎን 17 ገዚኡ። እዚ ድማ ኣብ ሶሻል ሜድያ ቫይራል ገይርዎ ኣሎ። እቲ ምኽንያት ድማ ስታንዳርድ ናይ ሰብ ኣብዚ ግዜ እዚ ናበይ ይኸይድ ከም ዘሎ፣ ብፍላይ ድማ መንእሰያት ማለት እዩ። እዚ ሰብ እዚ ብዙሕ ነገር ዝግበር ኣሎ፣ ምኽንያቱ ደሊቨሪ ክሰርሕ ማዕረ ክንደይ ተሸጊሩ ሃገሩ ገዲፉ ኣብ ዱባይ ክነብር ወሲኑ ከም ዘሎ ፍሉጥ ነገር እዩ። እንተኾነ ግን ናይ ወርሒ ሙሉእ ደሞዙ ከፊሉ ኣይፎን 17 ክገዝእ ምውሳኑ ኣብዚ ግዜ እዚ ዘሎ መንእሰይ ኣንፈቱ ናበይ ምዃኑ እዩ ዘርእየካ። በዚ ምኽንያት ድማ እዩ ብጽቡቕ ዘይኮነ ብዙሕ ኣካታዒ ኣርእስቲ ኮይኑ ዘሎ ኣብ ሶሻል ሜድያ። እሺ ኣሕዋት፣ እዚ ጉዳይ ከም ዝሰማዕኩሞ ኢኹም። እዚ ሓውና ትሪኡ ኣለኹም፣ ደሞዙ ኩላ ከምዚ ሓፈስ ኣቢሉ ኣይፎን 17 ገዚኡ። ብዙሓት ሰባት መቸም እናተናደዱ ነይሮም በዚ ጉዳይ እዚ። ንምንታይ ከምዚ ይገዝእ፣ ንምንታይ ገለገለ ኢልኩም ትጻረፉ ሲ? ንምንታይ ድዩ ይሰርሕ ኣሎ? ማለት ደስ ኢልዎ እንድሕር ተገዚእዎ ሲ ናይ ጻዕሩ ዋጋ እዩ ዶ? ስለዚ እዚ ዘታእሽሙ ዘናድድ ገለ የብሉን። ካልእ ነገር ተዝገብሮ ጽቡቕ። ስልኪ ገዚኡ ስልኪ ከዓ ክትጥቀመላ እዩ። ዘናድድ ነገር የብሉ። ብእምሮና ዝፍጠር መርዛም ኣሉታዊ ስምዒት ወይ ድማ እዚ ቶክሲክ ኢሞሽን ንብሎ ብኸመይ ክነወግዶ ክንቆጻጸሮ ንኽእል ዝብል ዝቐረበ ሕቶ፣ ብዙሓት ሰባት ኣብ እምሮኦም ንዓመታት ቂም ቋጺሮም፣ ልቦም ተቐይሙ፣ ሕቖኦም ክሳዕ ዝጎብጥ ጽልኢ ተሸኪሞም ብጓሂ ብሕርቀት ኣሕ እናበሉ ዝነብሩ ብዙሓት እዮም። ኣቱም ሰባት፣ ቂም ማለት እኮ ጓህሪ ኣብ ኢድካ ሒዝካስ ዘይምድርባይ ማለት እዩ። ልክዕ ጓህሪ ምጭባጥ ጌርኩም ሕሰብዎ። ሓደ ፈላስፋ እንታይ ይብል? ሰበይ ትጽላእ እንተጸሊእኻ ንስኻ ኢኻ ትጉዳእ ይብል። እንታይ ማለቱ ድዩ? ሰብ ክትጸልእ ከለኻ እኮ እቲ ኣብ ኣእምሮኻ ዝፍጠር ኣሉታዊ ስምዒት ወይ ድማ እቲ ኣሉታዊ ኬሚካል ኣብ ናትካ ኣእምሮ እዩ ቫይብሬት ዝገብር፣ ኣብቲ ናይቲ ሰብ ኣይኮነን። ከምቲ ሓያል ስዋ ነቲ ዕትሮ ዝበልዖ፣ ከምቲ ሓያል መርዚ ነቲ መትሓዚ ነቲ ብልቃጥ ዝበልዖ፣ ቂም፣ ቅንኢ፣ ጽልኢ ድማ ንእምሮኻ ነቲ መዕቆሪ እዩ ዝበልዖ። መጽሓፍ ቅዱስ ባይብል እኮ ተሪእና፣ "ንዝጸልኡኹም ፍተዉ፣ ንዝረግሙኹም መርቑ" ይብል። ብምኽንያት እዩ። እቲ ጥቕሚ ንጸላእትኻ ዘይኮነስ ንባዕልኻ እዩ። ኣእምሮኻ ሓራ ክትወጽእ ምእንታን እዩ። ክልተ ፈለስቲ ነይሮምስ ውሕጅ እናሰገሩ፣ ሓንቲ ሰበይቲ ውሕጅ ዘስግራ ስኢና ረኺቦማ። ሽዑ ከየስግርዋ ሕጊ ሃይማኖት ኣይፈቕደሎምን ምስ ሰበይቲ ክነኻኽኡ። ኣብ ማእከል ውሕጅ ጠንጢኖማ ከይኸዱ ድማ ሰብኣውነት ሕልና ተሰሚዕዎም። ሽዑ እቲ ሓደ ፈላሲ ዝሕሸሉ ኢሉ ተሸኪሙ ኣስጊርዋ። ሽዑ ነዊሕ ሙሉእ መዓልቲ ተጓዒዞም ኣብ ሓደ ገዳም ምስ በጽሑ፣ እቲ ሓደ ፈላሲ እንታይ ኢልዎ? "ዓንተወስ ኤእ ተጋጊኻ" ኢልዎ። "ይህ እንታይ ገይረ?" "ነታ ሰበይቲ ተሸኪምካ ኣስጊርካያ፣ ሕጊ ሃይማኖት ጥሒስካ" ኢልዎ። "ኣንታ ወደይ፣ ኣነስ ሽዑ ምስ ኣስገርክዋ ኣብኡ እየ ገዲፈያ፣ ኣብኡ እየ ረሲዐያ። ንስኻ ግን ክሳዕ ሕጂ ኣብ ርእስኻ ተሸኪምካያ ኣለኻ ኢልዎ። ብዘሕዝን ኩነታት ብዙሓት ሰባት ንዓመታት ዝኣክል ኣብ ኣእምሮኦም ሰባት ተሸኪሞም እዮም ዝነብሩ። ከምዚ ዓይነት መሃርቲ ቪድዮታት ክበጽሓኩም እንተደሊኹም፣ በርዩ ገዛይ ኢንላይትመንት ኢልኩም ኣብ ዩቱብ ክትረኽቡኒ ትኽእሉ ኢኹም። ኣሕዋት፣ እዛ ቪድዮ ምስ ሰማዕናያ፣ ማለት ዝሓውና ዘምፅኦም ትምህርትታት ብጣዕሚ እዮም ደስ ዝብሉ። ማርያምን ኣብ ዩቱብ ኣቲኹም ረእይዎ። ንቐፅል። እሺ ኣሕዋት፣ ካብዚ ምቕፃል ድማ ዘብራእሩኽ ኩላትና ንፈልጦ ኢና። ብዛዕባ ኣብርሃም ኣፈወርቂ ዝብሎ ዘሎ ንስማዕ። ኣነ ንኣብርሃም ደርፊ ብጣዕሚ እየ ዝፈትዎ። ንኣብርሃም ኣፈወርቂ፣ ምኽንያት እውን እኒኦ ዝፈትኸሉ መንገዲ። ብዙሕ ስቕ ኢሉ ከምቲ ዘውጋዕኹኻ ብጣዕሚ ሓያል ስቕ ኢሉ ክንዲ ጎቦ ገርዓልታ ዝኾኑ ፀገማት ሓሊፍና እንዲና መፂና። ስቕ ኢሉ ይኹን እቲ ሞያኻሲ ክተቋርፆስ ምንባር ክተቋርፆ ዝገብር ፀገማት ማለት እዩ። ሓሊፍና ኢና መፂና እና ካብቶም ተስፋ ዝሃቡና ደርፍታት ኣነ ኣብርሃም እዮም። ኣብርሃም ኣፈወርቅስ ምንባር ሓያል ምዃን ፀዋር፣ ምንባር መመሊስካ ምሙካር ዝብሉ፣ ኣብ ውሽጥና ዘሎ ሓይሊ ክሕለፍ ዘፍንፅሕ ልብልና ኣብርሃም ዓብዪ ስለ ምንባር ትርጉም ለረድእ ፖዚቲቭ ሓንቲ መሪር ንትብል እየ። ንኣብርሃም ኣፈወርቂ፣ ተስፋ መቑረፂ ኣይኮነን ሓቂ። እወ፣ ኣድናቒ እየ። ብዘበሃላ እዚስ ኣብርሃም መልክዑ ደስ ኢሉኒ ገለገለ እንተይኮነስ ጥበቡሲ ንኣይስ ሳፖርት ገይሩኒ እዩ ማለት እየ። ንህይወተይሲ ፅቡቕ ደራፊ እዩ። ብሱር። እሞ ዘይትፍትነልና እሞ ሓንቲ እዛ። መቸም ትቑዝም ገለ ትኸውን ኢኻ፣ ተስቆንቁን ገለ ትኸውን ዳ። ኣይ፣ ደርፊ እኳ ደሪፈ ይፈልጥ እዩ፣ ግን ንበዓልቲ ገዛይ ቀደም እንታይ ደርፊ ጋቢዘያ ነይረ። ተስፋ ላቆረፀት ብዙ ንኣርቲስት ኢሉ ትርጉም ዘይብሉ ኮይኑ። ኣጆኺ ኢለ ደሪፈላ፣ ሱቕ ኢለ ጨኒቑኒ እኮ እዩ። ጨኒቑኒ፣ ተስፋ እንድያ ቆሪፃ ኮይና። ብኣየ፣ ሕዚ ተስፋ ለሃበኒ ለኣየ ኢለ ኣብርሃም ጥራሕ እዩ ለካ። እምበይስ የብለይ። እሺ ኣሕዋት፣ እዛ ቪድዮ ከም ዝሰማዕናያ እያ፣ ካብ ናይ ኣብርሃም ጉዳይ ከይወፃና ኣሎ፣ ጉቢባ ድማ ዝኾነ ሕቶ ይሓተና ኣሎ፣ እሱ ንስማዕ። ካብ ናይ ኣብርሃም ኣፈወርቂ ደርፍታሲ ትምስጠኩም ኣበሃህላ ንእሽተይ ሓረግሲ ኣይነይቲ ደርፊ ዘይኮነሲ ኣይነይቲ ኣበሃህላ ትምስጠኩም ኣብ ቦታ ኮሜንት ሴክሽን ጸሓፉሉ ኢኹም። ናተይ ክነግረኩም ካብታ ምንባር ትብል ኣርእስቲ ደርፊ እያ። ንሳ ከኣ እቲኣ ትብል፣ እንታይ ምንባር ምስ በልኩ ዘይፍለየኒ ሰብ ዘኪረ፣ ሎሚ ምሳና ዘየለ ክምህር ኢሉ ከም ተፈጥረ፣ ትርጉም ኣውጃ ህይወቱ ኣክንዲ ህይወት እምነት ምስ ኣፍቀረ፣ ምንባር ንመን ትግብኦስ ምስ ሕመቐይ ካብኡ ተማሂረ እያ ትብል። እሺ ኣሕዋት፣ እዛ ቪድዮ ከም ዝረኣናያ እያ። እስቲ መቸም ኣብርሃም ዝጸልእ ሰብ የለን ኢለ ኣነ ዝጸልእ ሰብ ኣሎ ኢለ ኣይግምትን። ኣብርሃም ኣፈወርቂ ማለት ብስሩ እዚ ሌጀንድ ዝበሃል ደራፊ እዩ፣ ካብ ናይ ትግርኛ ብፍላይ ድማ ማለት እዩ። ብምቕጻል ካብ ናይ ኣብርሃም ትፈትይዋ ፓርት ናይ ደርፉ እንታይ እያ? ኣነ ተጠይቅኩምኒ እስቲ፣ ከም ዝሓሰብካዮ ድዩ ከም ዝኾነልካ እምበር ዝብል ኣሎ ሓደ። ብምቕጻል እንታይ እያ ትነርት? ፍቕሪ ከም ጸሓይ እዩ ልቢ እንተነጺሁ፣ ዕራርቦ እንተኸደስ ወጋሕታ ይምለስ እዩ ትብል። ኣነ ብጣዕሚ እያ ትምቸየኒ። እስቲ ንስኻትኩም ኸ ካብ ናይ ኣብርሃም ፓርት ኣየንቲ ትፈትዩ ኣብ ኮመንት ጸሓፉለይ። ደቂ ኣንስትዮስ ማራ ዝፈትዋ ምኻ ወሳኒ ነገር እዩ። ደቂ ኣንስትዮ ደቂ ኣንስትዮ ማራ ዝፈትዋ። እንታይ ፈትዋ? ሰላም። ጅምር። ዋይ፣ ሰላም ኣይፈትዋን እየን። ሃራይ። ስልማት። ናይስ። እወ። ዓለም ሙሉእ ሓበራዊ ረቋሒ። ሰዚ ጅምር። ዋ። ጓል እንታይ ትፈቱ? ስልማት። ጓል እንታይ ትፈቱ? ኣታ ብሰ ጅምር። እንታይ ኣሕዋት፣ ብሰ ጅምር ኣዋልድ ዝፈትዮ። ሰልዲ። ስልማት ኣይትፈቱ። ጽንሕ ሓንሳእ ደሓን። ይሄ ትፈቱ። እንታይ ትፈቱ እስኺ? ስልማት። ኣይኮነን፣ ኣይኮነን። ጓል መጀመርታ ትፈትዎ ነገር። ሰላም ግዜ እባ። ሓንሳእ ኣታ ግዜ የብሉን እዚ። የብሉን ግዜ እዚ። ጓልስ እንታይ ኮይና መጀመርታ ትፈትዎ ጓል እንታይ? ብዓለም ደረጃ። እንታይ ትፈቱ ጓል? ከምዚ ሓንቲ ዶ? ብዓለም ደረጃ ኣይትበለን እሞ ዘይፈትዋ ኣለዋ። ዋ፣ ኣደርብሸና ኸ? ኣለዋ። ጓል እንታይ ትፈቱ እኒ ሓወይ? መሰረት ብዓለም። ኣታ እንታይ ፈሊጥና ኣለን ኢልካ? እንታይ እሞ ክንብል ኢና? እንታይ ደይፈትዎ? እንታይ ደይፈትዎ? ካብ ዓለም እውን። ካብ ዓለም ትፈትዋ? ኣነ? ኣነ ደኣ እሞ ሰላም። ኣታ ግደፎ እንዶ ገንዘብ። ሰላም ደኣ ሰበይታ። ገንዘብ እዩ። ብራቮ! ብሰን ጅምር። ሰልዲ። ሰልዲ፣ ዋይ። ሓጥረታት ብሰን ጅምር። ሰበረ። ሰበረ። ብራቮ! ከተማታት ደቀ ምሓረ ካብ ዘፍረየቶም ድምፃውያን ሓደ ብሰን ጅምር። ሰመረ። መን ሰመረ እዩ? ኣታ ኩሉ እዮም በጃኻ። ንፈትሾም መዓት ድምፃውያን ኣለዉ። እስከ፣ እስከ። ሰገነት። ካብ ከተማታት ደቀ ምሓረ ካብ ዘፍረየቶም ድምፃውያን ሓደ ንፉዕ ድምፃዊ። ወዲ እዩ? እወ። ኣታ መን እዩ ሽሙ እቲ ሓደ? ኣንታ ነህምያ ፍሪያ ነይራ። ኤርምያስ። ኣይ፣ ብሓቂ ደጊፍኩምና ኢኹም። ንሕናስ ነመስግነኩም ብሓቂ ኩላትኩም። ቪቫን ደጊፋትና። ሰዓረ፣ ሰዓረ። ሰዓረ፣ እሺ ኣሕዋት፣ እዚ ቪድዮ ዝረእኹሞ ኢኹም። ኣዋልድ ሲ ካብ ዓለም ብጣዕሚ ዝፈትዮ ነገር እንታይ እዩ? ብሰ ጅምር። ሰሊ ኢሎም። ሓቂ ድዩ ኣዋልድ ኣሕዋትና? ማለት ካብ ዓለም ብጣዕሚ ትፈትዮ ቅርሺ እዩ። ጌጋ። እሶ ዝማታዩና ኣሎ፣ ቀልጢፎም ዝሓርቁ። እሺ። ትፈልጡ ዶ እዚኦም ቀልጢፎም ዝሓርቁ ሰባት፣ በቃ ቀልጢፎም ጥራርዓ ገለ ድብሉ ሰባት ሲ፣ በቃ እታ ልቦም ንጽህቲ፣ ፈቃራት፣ ንሰብ ቀልጢፎም ይኣምኑ፣ በቃ ንኻልእ ሰብ ከም ነብሶም ገይሮም ይሓልዩ፣ በቃ ከምዚ ከማይ በቃ ብሕጽር ዝበለ። እሺ ኣሕዋት፣ እዛ ቪድዮ ከም ሰማዕኹም ኢኹም። ማለት ኣቱም ቅልጥፍ ኢልኩም ትሓርቁ ሲ፣ ልብኹም ነጻ እዩ፣ ፈቃራት ኢኹም ትበሃሉ ኣለኹም። እስቲ እስኻትኩም ቀልጢፍኩም ትሓርቁ ተኾንኩም ንባዕልኩም፣ ወይ ድማ ቀልጢፉ ዝሓርቕ ትፈልጦ ሰብ ተሃልዩ፣ እዛ ቪድዮ ሼር ግበርሉ። ንቐጽል። እሶ ዝማታ ይብልና ኣሕዋት፣ ናይ ኣዋልድ ቀንዲ ጸገመን ኣብ ፍቕሪ። እሺ፣ ኣወዳት ቢሮን ወረቐትን ሓዝና። ማለት ጽቡቕ እዩ፣ ከምሳ ትምህርቲ ሲ ኣይጎድእን እዩ ንሰብ። ኣሕዋተይ፣ ማለት ኩላትና ቢሮ ወረቐት ሒዝና ናብ ምክትታል ንቐጽል። ናይ ኣዋልድ ቀንዲ ጸገመን ኣብ ሪሌሽንሽፕ፣ ኣብ ፍቕራዊ ህይወተን ሓደ ወዲ ጥራይ ኣይኮነን ዘሎ ፕላን A። ፕላን B ኣሎ፣ ካልኣይ ኣሎ፣ ፕላን C ኣሎ። እዚ እንተዘይሰሊጡ እዚ ኣሎ፣ እዚ እንተዘይሰሊጡ እዚ ኣሎ። እዚ እቲ ቀንዲ ሽግር፣ እዚ A ከይሰርሕ ዝገብሮ፣ ሙሉእ ኢነርጂ ነዚ ንኸይትህቦ ዝገብራ፣ እዚ እዩ እቲ ቀንዲ ጸገም። እምበር ከዚ እንተኸይዱ እዚ ክመጽእ፣ እዚ እንተኸይዱ ከዓ እዚ ክመጽእ። እዚ ግን ክብል ከለኹ ዋላ ደቂ ተባዕትዮ ዘሎ these days ኣሎ ኣብዚ። ዋላ ኣብ ስራሕና ኣስተውዕሉ። ደቂ ሰባት ምርጫ ብዝበዝሓና እንታይ ኢና ንኸውን? ድኹማትና ንኸውን። እዚኣ ዶ፣ እዚኣ ዶ፣ እዚኣ ዶ፣ እዚኣ ዶ ክንብል መዓት ግዜ እዩ ዝሓልፈና። So please ነዚ ነገር ዝተረድኡ። ድሕር ምርጫ ውሒድና ሞር ዓቕምና ሞር ፓወርፉል ኢና ንኸውን። እስከ ናብ ህይወትኩም ድሕሪት ተመለሱ እሞ ምርጫ ኣብ ዘይነበርኩም እኮ ብጣዕሚ ጻዕራማት ነይርና። ብጣዕሚ ጻዕራማት ነይርና። ስለዚ ነቲ ዘሎ ፍቕሪ ጽዒርና ክነስርሖ ከዓኒ ሞር ኢነርጂና ንኸይንህቦ ዝገብረና ዘሎ እዞም ምርጫታት እዚኦም። ነዚኦም መጀመርያ ካንስል ክንገብሮም ክንክእል ኣለና ማለት እዩ። እሺ፣ ከጋጢሙኩም ፈልዶ? ፕላን A፣ ፕላን B፣ ፕላን C እንዳበልኩም ምስ ኣቐመጥኩም፣ ኢነርጂኹም ፋሕፋሕ ዝበለኩም ኣብ ኮመንት ሴክሽን ኣቐምጡለይ። ናብ ካልኦት ሼር ግበሩዋ። Peace and love, guys. እሺ ኣሕዋት፣ እዚ ትምህርቲ ከም ሰማዕናዮ እዩ። ማለት ኣብ ህይወትና ሲ ምርጫ ነብዝሕ ከለና ኢና ጻዕሪ ነውሕድ እዩ ዘሎ። ሓቁ እዩ። ምርጫ ናጥፋእና ኣወዳት ንኹን ኣዋልድ ማለት እዩ። ስምዑ ኣቱም ኣታኽልቲ ተኽለ፣ ተኽለ ምዑዝ፣ ፍረወይኒ፣ ወይኒ፣ እፀ ገነት፣ እፀ ህይወት፣ ፍሪታ ትበሃሉ ሰባት ማለት እዩ። እንታይ ኢኹም ልሕመኩም? ብቆልዓኹም ተኽሊ ዲኹም ነይርኩም? እንታይ ኢና ኣትክልትን ፍራምረን ስም? ቀጥ ዘሎ ከዓ እንታይ እዩ ስም እዚ ንምቁልማጥ ኣይመቺ ደቂ ዓበይቲ። እናቐይሮ ሲ፣ ቻው፣ ካላስ። ንቀይርያ። እዛ ሓወይ፣ ናትኻ እንታይ እዩ ሽምካ እንዶ ንገረና ማለት፣ ንኹሉ ሽሚኻ ናልዕለኻ ትጻረፍ፣ ናተይ ጥራሕ ኢኻ ዘይተልዕላ ማለት፣ ሽመይሲ ተገማቲ ኣይኮነን፣ ሓቂ ምዝራብ ግን። እዛ ኣብ ላዕሊ ንሪኣ ዘለና ስእሊ ኣብ ሶሻል ሜድያ ቫይራል እያ ደላ ወይ ድማ ጉኑን ስም ሒዛ ኣላ። እዚ ንሪኦ ዘለና መንእሰይ ኣብ ሕቡራት ኢማራት ዓረብ ከተማ ዱባይ ከም ደሊቨሪ ኮይኑ ይሰርሕ ወይ ድማ መግቢ የበጻጽሕ ማለት እዩ። እዚ መንእሰይ ናይ ወርሒ ደሞዙ ብምኽፋል ኣይፎን 17 ወይ ድማ ኣይፎን 17 ገዚኡ። እዚ ድማ ኣብ ሶሻል ሜድያ ቫይራል ገይርዎ ኣሎ። እቲ ምኽንያት ድማ ስታንዳርድ ናይ ሰብ ኣብዚ ግዜ እዚ ናበይ ይኸይድ ከም ዘሎ፣ ብፍላይ ድማ መንእሰያት ማለት እዩ። እዚ ሰብ እዚ ብዙሕ ነገር ዝግበር ኣሎ፣ ምኽንያቱ ደሊቨሪ ክሰርሕ ማዕረ ክንደይ ተሸጊሩ ሃገሩ ገዲፉ ኣብ ዱባይ ክነብር ወሲኑ ከም ዘሎ ፍሉጥ ነገር እዩ። እንተኾነ ግን ናይ ወርሒ ሙሉእ ደሞዙ ከፊሉ ኣይፎን 17 ክገዝእ ምውሳኑ ኣብዚ ግዜ እዚ ዘሎ መንእሰይ ኣንፈቱ ናበይ ምዃኑ እዩ ዘርእየካ። በዚ ምኽንያት ድማ እዩ ብጽቡቕ ዘይኮነ ብዙሕ ኣካታዒ ኣርእስቲ ኮይኑ ዘሎ ኣብ ሶሻል ሜድያ። እሺ ኣሕዋት፣ እዚ ጉዳይ ከም ዝሰማዕኩሞ ኢኹም። እዚ ሓውና ትሪኡ ኣለኹም፣ ደሞዙ ኩላ ኣምዚኣ ሕፍስ ኣቢሉ ኣይፎን 17 ገዚኡ። ብዙሓት ሰባት መቸም እናተናደዱ ነይሮም በዚ ጉዳይ እዚ። ንምንታይ ከምዚ ይገዝእ፣ ንምንታይ ገለገለ ኢልኩም ትጻረፉ ሲ? ንምንታይ ድዩ ይሰርሕ ኣሎ? ማለት ደስ ኢልዎ እንድሕር ተገዚእዎ ሲ ናይ ጻዕሩ ዋጋ እዩ ዶ? ስለዚ እዚ ዘታእሽሙ ዘናድድ ገለ የብሉን። ካልእ ነገር ተዝገብሮ ጽቡቕ። ስልኪ ገዚኡ ስልኪ ከዓ ክትጥቀመላ እዩ። ዘናድድ ነገር የብሉን። ፍቕሪ ሲ ኩሉ ይኽፍል እዩ። ሰባት ሪኢኹም ዶ ትፈልጡ? ሰባት ነፍቀረ ሪኢኹም ዶ ትፈልጡ? ኣፍቂራቶ ኮይና እኮ እያ እዚ ኩላ መከራ ትቕበላ እምበር፣ እቲ ሰብኣይስ ዕቡድ እዩ ነይሩ ልበሃል ሰብ ሪኢኹም ዶ ትፈልጡ? ፍቕሪ ሲ ለይኽወን ኢለኽውን፣ ንቲ ሰብ ኢልካስ ዋጋ የኽፍለካ ኣብ ኩሉ ነገር። ከም ትፈልጥዎ ምእመናን፣ ኩሉ ሰብ መጠኑ እዩ ይርኢ። መጠኑ እንታይ ማለት እዩ? መጠኑ ረእይዎ። ሃፍታም ዓርኩ መን እዩ? ሃፍታም። ወዲ ሃፍታም፣ ወዲ ሃፍታም እዩ ዓርኩ። ሓደ ዶክተር ዝኾነ ዓርኩ ኣሊሹ፣ ምሁር ከምኡ ኣሊሹ ዶክተር እዩ ዓርኩ ልገብር። ኩሉ ሰብ በብመጠኑ እዩ ልውዕል። ድኻ እውን ዓርኩ ኣሊሹ እዩ ልኾን። ልገርመኩም፣ እግዚኣብሔር ጥራይ ብለይመጠኑ ናብ ለይምጥኖ ዓለም መፂኡ ምስ ለይምጥኖ ፍጥረት ፍትው ወይ ፍቕሪ ልጀመረ። እግዚኣብሔር ጥራይ እዩ ካብ ሰማያት መንበሩ መፂኡስ ፍፁም ፀላኢኡ ንልኾነ ኣብ መስቀል ንልሰቕሎ ሰብ ልበሃል ፍጥረት ፍቕሪ ሒዝዎ ስለ ለፍቀሮ ከዓ ኩሉ ተሸኪምዎ ተሰቒሉሉ። ስለዚ ኣፍቂረኩም እየ ይብል። ኣብ ትንቢተ ሚልክያስ ክፉኣት እዮም ነይሮም ኣብቲ ዘመነ ትንቢተ ሚልክያስ ዝነበሩ ሰባት። እግዚኣብሔር ግን ንምንታይ ይፈትዩና ኢሎም ይፈልጥዋ እዮም ነብሶም ክፉኣት ምዃኖም። እግዚኣብሔርስ ንምንታይ ይፈትዩና? ፅቡቕ ነገር ዶ የድልየና ይኾን ኢሎም። ጋው ግን እቲ ነቢይ እንታይ ይብሎ እቲ ሚልክያስ? ፅቡቕ ነገር ሃልዩኩም ኣይኮነን፣ ግን እቱ ልፈትየኩም ፈታውሲ ኣፍቂሩኩም ኮይኑ እዩ። ፍቕሪ ከዓ ነቲ ትፀልኦ እኳ ለፍቱ እዩ። ክሽከሞ ክትዕገሶ ልገብር እዩ። ቤተሰብ ድያ? ናይ ቀደም ጓል ትምሰይ ዝነበረት እያ። ኣኻ፣ ተረዲኤኪ፣ ተረዲኤኪ። ግርማ ይበሃል። ኣጉርዖም ከኣ ብሉ። እፈልጠካ፣ እፈልጠካ። ክንደይ ግዜ ዲኻ ኣጉሪዕካኒ ዘለኻ? ኣጉርዖም፣ ኣጉርዖም። ታጓይ ማለት እየ። ከምኡ ጌርኪ ትፍርሕኒ። ናይ ሰገድ ገዛኺ። ዕልል። ጽቡቕ ተመሓዛ ኣላት። ዕልል በል። ስምኪ ኣይነገርክንን። ሰሰን፣ ሰሰን ይበሃል። ሰሰን ክፍላይ፣ ክፍሎም፣ ክፍሉ፣ ክፍሊ። ጽቡቕ ሌላ፣ ጽቡቕ ሌላ፣ ጽቡቕ ሽም ኣለኪ። እንታይ ደኣ ደሓን ዲኺ? ርእሰይ ድሕዘኒ ይፈቱን እየ፣ መርዘን ኣለኒ። እሂ። መርዘን፣ መርዘን። መርዘን? እወ። መርዘን? እንታይ ደኣ እሞ? ኦ፣ ደሓን፣ ቅሬታ፣ ቅሬታ። ጽቡቕ ነብስኻ ኣለኪ። እስኺ ትመስልስ መርዘን? ኦ፣ የቐንየለይ፣ የቐንየለይ፣ ሓወይ መዓረይ። የቐንየለይ፣ ብጣዕሚ እየ ደመስግነካ። ዕልል በል። ኣረ፣ ይዕልል ኣሎ። ኣይትጋየሺ ገዛኺ። እንታይ ገይረ ኣነ? ኣነ እንታይ ዘይገበርኩ? ኣይመጽን እዩ መሲልክኒ ንዓይ? ኣይመጽን እዩ። እሞ ሕጂ እንታይ ክገብር? እንታይ ክገብር? ይተናኽፈኒ ኣሎ። ይተናኽፈኒ ኣሎ። ይተናኽፈኒ ኣሎ ክትፈልጢ። ለኪ ኣይመጽን እየ እኮ እሞ ኢሉኒ ንዓይ። ከመይ ከይደ? እንታይ ኖርማል? ኣንታ እዚኦም ገዛ እዚኦም ገለ እዮም። ዋ፣ ፊልምና ፊልምና ባዕልና ንፈልጦ። ዝክሪ ሽዑ። እወ፣ ተረኸብናዮ ሽዑ፣ ባዕልና ኢና ንፈልጦ። ውይ፣ ሶኮ፣ በስመ ኣብ። ዕላላ፣ በስመ ኣብ። እወ፣ ፍልጥቲ እንድያ፣ ፍልጥቲ እንድያ፣ ኬፍ ዘለዋ ጓል እያ፣ ቁም ነገር። ኣይትሕፈሪ ገዛኺ። ኣይሓፈርኩ፣ ኣይሓፈርኩ፣ ኣይሓፈርኩ። እንታይ ደኣ ኣሎ ኸ እቲ ድምፂ ክርጉድ ኢሉ ደኣ? እዋ፣ ቁሩብ ቢራ ገለ ንሰቲ እንታይ ደኣ እሞ ደኣ። ቢራ? እወ፣ እወ፣ ከምኡ እየ። ደቂ ሎሚ ደኣ እንታይ ደይትሰትያ? እወ። ስምዕኒ ሳሮን። ኣቤት። ካርዲ ከተምፅእለይ ኢኺ። ካርዲ? ጸገም ኣሎ? ኖ፣ ማለት ሲ ትማሊ ዲኻ ኣላ ካርዲ ኢለ ኣላ። እንታይ ይምልከተኪ? እሞ እንታይ ይምልከተኪ? ትማሊ ትወላ፣ ቅድሚ ትማሊ ትወላ ኣይምልከተኪ። እዛ ጋሻ ስራሕ እዩ፣ እዚ ስራሕ እዩ። እዛ ጋሻ ጋሻ ደኣ ምሳይ ጸንሓኪ፣ ኣብዚ ናበይ ክትኸይድ? ጥዕና ኣለዋ ድዩ እዛ ቆልዓ? ኣቲ ኪዲ ምጽሎ፣ ኪዲ ምጽሎ። ንዕ ጥራሕ ስቕ ኢልኪ ደመይ ኣይተፍልሕለይ። ገለ ይኹን ገዛኹ። ዋ። ከይሓዝኪ ትመጺ ነግረኪ ኣለኹ። ዋላ ኣብቲ እንዳ ራብዓይ ዘሎ እንዳ ቀሺ ከድኪ ተምጺ። ዋ፣ ከይትድንጉ። ነቲ ቀሽኻ ንገርለይ። ኣሕዋት በይዛኹም ናዛ ፊልም ርእሲ ትፈልጡ ተሃሊኹም ኣብ ኮመንት ጸሓፉልና። ኣብ ለይትኾን ፓርቲ ኣቋሪጻ ንሪኣ ምእንታን። ቅድሚ ዓራት ምድያብካ ግን ክምርዓወኪ እየ እባ ሓዳር ክገብረልኪ እየ እባ ኢኻ ትብለኒ ነይርካ። እንታይ ደኣ ደሊኺ? ቅድሚ ዓራት ምድያበይ ደኣ ከምኡ እንዲ። እንታይ ደኣ ካብ ዓራት ምስ ወረድኩ ግን ነገራት ተቐያየሩ። እንታይ እዩ ዝቀያየር? ኣየናይ ኢኻ ትቀያየር? ኣታ ሓፍተይ ስምዒተይ ተቐያይሩ። ኣብ ዓራት ምስ ወረድናስ ምሳኺ ምንባር ዝበሃል መደብ ኣይነበረን። ተረዲእኪ ዶ? ሕጂ እንታይ? ብሕጽር ዝበለስ ኣታሊለኪ እየ ዲኻ ትብለኒ ዘለኻ? ኣታሊለኪ ኣይኮንኩን ዝብለኪ ዘለኹ። ከምቲ ኩሎም ኣወዳት ቅድሚ ዓራት ምድያቦም ዝብልዎ ከምኡ እየ ኢለኪ። ሕጂ ሓጻር ዘረባ። ምሳይ መደብካ እንታይ እዩ? ስምዕኒ፣ ዝኾነ መደብ ዝበሃል ኣይነበረን። ጠባይ እንተ ደኣ ጌርኪ ግን ቀለብ ቆልዓኺ ኣየብየክን። ቀለብ ቆልዓ ክትከፍለኒ? እሱ ከማን ጠባይ ተጌርኪ ክገርመኪ። ክትፈልጥ ኣነ ናይ ገንዘብ ጸገም የብለይን። ሓይሎም ሓወይ ደው ይበለለይ ከዓ ናይ ገንዘብ ሽግር ትበሃል የብልና። ጽቡቕ፣ ጽብቕቲ እዚኣ ኸ። ምሽ ናይ ገንዘብ ሽግር ዝበሃል የብልኩን? እሞ ንዓይ ሰላም የደይ ትቡኒ? ምሽ ዶ? ሰላም ናይ ሰብ ዘሪግካስ ሰላም ደሊኻ። ኣታ ክንደይ ክትደፍር ኢኻ ወደይ? ኣታ ሓፍተይ መን እዩ ሰላምኩም ዝዘርጎ? ንስኻ ኣታ፣ ንስኻ። ካብ ክንደይ ደለይቲ ኣትሪፍካ ዶ ኣይኮንካን ዘርሞ ዘርሞ ገዲፍካኒ ዘለኻ? ንዓኽስ መን እዩ እስከ ደልየኪ? እስከ ንገርኒ፣ መን ደልየኪ ንዓኺ? ሓደ ወይ ክልተ ደይኮነስ 1000 ከማን። ክላእ፣ ከምቲ ዓንጃል ሓየሎም ሓውኻ ኾኑ። ስነ ስርዓት ግበር። ሓየሎም ሓወይ መላዕልትኻ ኣይኮነን፣ ሽሙ ከይተልዕሎ። ኣቲ ታይ እዚ መላዕልተይ ክኸውን? ምሽ መላዕልተይ ክኸውን? ወዲቑ ጸኒሕና ኣየልዕሎን እዚ። ትደግማ ዲኻ ኣብ ቅድሚኡ? እንታይ? ትደግማ ዶ እዛ ዘረባ? ባ ቀስ ቀስ ኣይተፈራርሕና፣ ባ ቀስካ ኢልኪ ተዛረቢ። ደሓር ከዓ ሓየሎምን ዓብለሎምን ገለ ኣፈላልዮም። ምሽ ዝኾነ ዝተዛረብካዮ ነገር ደጊምካዮ ኣይትፈልጥን ኢኻ። ኣታ ሓፍተይ ደሓን ስሞ ግደፍዮ፣ ብሕጽር ዝበለ። ሕጅስ እንታይ ግበር ትብልኒ ኣለኺ? ጽቡቕ። ወይ ሰጥ ኢልካ ሓዳረይ ግበረለይ፣ ወይ ከዓ ካሕሳ 500,000 ትህበኒ። እንታይ፣ እንታይ? ኣይሰማዕኩኽን እባ። ሰሚዕካኒ። ኪዲ ኣይሰማዕኩኽን እባ። ፍለላ እስከ ድገምኒ። ወይ ሰጥ ኢልካ ሓዳረይ ግበረለይ፣ ወይ ከዓ ካሕሳ 500,000 ሃበኒ እብለካ ኣለኹ። ሕጂ ከ ሰሚዕካ? ኣነ ዝተጋገኹ ገለ እኮ ኣይመስልን ጸኒሑ። እዝነይ እቲ ከምዚ መስመር ድዩ ትቆራረጽ ዘሎ ዋላ እንታይ? ኣታ ትላገጽ እንዶ? እዝንኻ ኣይኮን፣ ኣነ ሓቂ እየ ዝዛረብ ዘለኹ። ኣታ ሓፍተይ ክንደይ ክትደፍሪ ኢኺ? በዚ ሎሚስ ካበይ ኣምጺኤ እስከ 500,000 ክህበኪ? ኣይፈልጥን። ዋላ ተሓኒቕካ ትህበኒ። መን ደሓንቀኒ? ዋ ንሕና፣ ንሕና እታ። ነይ፣ ነይ፣ ዘረባኻ ኣደብ ግበርሉ። ንሕና ገለ ይትበል፣ ኣነ በል፣ ሳክት ሓውኺ ገለ ይትለኪ። ዋይ ሊድያ ተናዒቕኪ። ዋ፣ ባዕለይ ከ ዘይሓንቀካ እንታይ ደለካ እስኻ? ዋ፣ ንመን ክትሓንቅዮ? ንዓኻ። ውጊሐ፣ ውጊሐ ተደፊርካ። እስኺ ንዓይ ትሓንቅኒ? ኣተሓንቀካ እወ፣ ምሽሙሽ። ዋ፣ ምሽ እስኺ ዶና ንዓይ ወዲ ከማን ኣይሓንቀን ኣነ ጊሐ በሃል። ኣቲ ክሳድ ክሪኤ እስኪ ከይበትከኪ። እስከ፣ እስከ፣ እስከ ሰብኣይ ኮንካ ዋዓላ። ኣቲ ግደፊ። እስከ፣ እስከ ሰብኣይ ኮንካስ ዋዓላ። ኣቲ ተሕርቕኒ። ኣታ ሰብኣይ ምሽሙሽ። ዋ፣ ተፈናኒ። ዋ። ዋ፣ ዋ፣ ዋ። እስካ ጎደና። ኪዲ ዲዳ። ታዲያ፣ ሓንቲ? ሓይሎም ሓወይ። ጸኒሕ እንሻሎ። ከምዚ ናይ ሰብኣይን ሰበይትን ገለ ናይ ንሱ? ከምኡ ጸኒሕ፣ ከምኡ ጸኒሕ። እታ ክትብላ ጸኒሕካ እስከ ድገማ። ዋ፣ ጸኒሕ እንሻሎ፣ ከም ዝበልኩ፣ በቃ፣ ይህን፣ ይህን፣ ገለ ኣላላት፣ ገለ ብዛዕባ እንታይ ዝብል ዘሎ? ሱራ 500,000 ካሕሳ ክህበኩም እየ ገለ እዩ ዝብል ዘሎ። እሺ ኣሕዋት፣ እስካብ ምቕጻል ድማ ናብዚ ማሕበራዊ ሚድያ መዘራረብቲ ዘሎ ሓበሬታታት ክወስደኩም። እስኪ ብዚ ቪድዮ እዚ ንጀምር። ሓደ ኣዝዩ መሕዘኒ ዝኾነ ሓበሬታ ተሰሚዑ ኣሎ። እዚ ኣሸብር ንጉስ ዝተባህለ ኣብ ከተማ እንዳባጉና ቀበሌ 01 ተቐማጣይ እንክኸውን፣ ኣብዚ ትማሊ ተሰሚዑ ዘሎ ሓበሬታ ድማ ሰዓት 7 ናይ ለይቲ፣ ማለት እውን ምሸት ፍርቂ ለይቲ ሰዓት 7፣ ጓሉ ሓሚማቶ ናብ ፋርማሲ ክኒን ክገዝእ ምስ ኣምርሐ፣ ኮይኑ ግና እዚ ሓውና እዚ ብህይወት እዩ ክተርፍ ኣይከኣለን። ማለት እውን ቀቲሎሞ ብጨወይቲ ወይ ከዓ ብኸተርቲ ከም ዝተቐተለ እዩ ተሓቢሩ ዘሎ። እዚ ድማ ኣብዚ ሕጂ ሰዓት ንሰምዖ እንተለና ኣብ ትግራይ በብመዓልታዊ ካብ ዝሕለፉ ዜናታት ሓደ ኮይኑ እዩ ዘሎ። ነዚ እውን ጸጥታ ትግራይ ብዝያዳ ወይ ከዓ ብፍሉይ ጠመተ ክዕዘቦ ስለ ዘይከኣለ፣ እዚ ጉዳይ እዚ በብመዓልቱ በብሰዓቱ እንዳተሰምዐ እዩ ዘሎ። ማለት እውን ቅድሚ እቲ እዚ ሕማቕ ኩነታት ምፍጣሩ ስዒቡ ሰብ ምቕታል ወይ ከዓ ሰብ ሞይቱ ዝብል ዜና ተሰሚዑ። ናብቲ ቀጻሊ መደብና ክንሰግር ድማ ኣብ ጉዳይ ሓውና ካሜራማን ፊሊሞን፣ ደሃይ ሓውና ካሜራማን ፊሊሞን ካብ ዝሰኣን ንኣስታት 2 ወርሕን መዓልታትን ዘቑጸረ እንትኸውን፣ ኣብ ጉዳይ ደሃይ ካሜራማን ፊሊሞን ድማ ፖሊስ ጸጥታ መቐለ እዚ ዝተባህለ ጉዳይ እስካብ ሕጂ ከም ዘይተረኸበ እዩ እቲ ምንጪ ዝሕብር ዘሎ። ኮይኑ ግን ስድራ እውን ማለት ቤተሰብ ፊሊሞን እውን እስካብ ሕጂ ኣለሻና ደው ኣየበልናን ክብሉ እዮም ተሰሚዖም ዘለዉ። ብህይወት ክንረኽቦ እውን ተስፋ ኣለና ክብሉ እዮም ተሰሚዖም ዘለዉ። እዞም ስድራ እዚኦም ሓውና ካሜራማን ፊሊሞን ብህይወት ናብ ገዝኡ ይመልሰልና። ነዊሕ ክደና መዓስ? Honestly speaking, guys, we are in Western countries. ኣብ ምዕራባዊ ሃገር ኢና ዘለና። እስከ ደሓን ኣብ ዓድናስ maybe it can work እዚ ዘረባ እዚ። ኣብ ምዕራባዊ ሃገርሲ ደቅና ከመይ ትኽደና ኣለኽን? ኣብ ውራይክን፣ ኣብ ቤተሰብክን፣ ኣብ ጥምቀት ናይ ጥምቀት ናይ ክርስትና፣ ኣብ ውራይ፣ ኣብ ቤርዝደይ እንታይ ዓይነት ክዳን ትኽደና ኣለኽን? ኣብ ገዛኽን እንታይ ተኸዲንክን ትውዕላ ኣለኽን? ንስራሕክን እንታይ ጌርክን ትኸዳ ኣለኽን? ከመይ ከመይ እዩ ዝብሎ ዘሎ እዚ ቀሺ ናይ ዓድና? ኣነ ገርመኒ ኣሎ። ከመይ ኢና ንዛረብ ዘለና? ክርስትና ሲ ኩሉ ግዜ ዝንበር ድዩስ ዋላ ንቤተ ክርስቲያን ክትኣቱ ከለኻ ተጎምጊምካ ንኽትግነዝ ቁሩብ ተሪፍካ፣ እዛ ገጽካ ተራእያ ተጎምጊምካ፣ ድሕሪኡ ወጺኻ ካብኡ ዓለማዊ ትኸውን። እንታይ ዓይነት ክርስትና እዩ እዚ? ከምዚ ኮሚዲ ኣይኮነን። ኣቦ ቀሺ ክመጽእ ኣሎ ገዛ ተተባሂሉ ኩላኻ ትሻፋፈን፣ ቀሺ ምስ ከደ ኩላኻ ወጺኻ ናይ ስዕረት፣ ነቲ ጥምቀት ናይ ቆልዓ ንዕሩኽትኻ ናይ ስዕረት ጾም ከሎ፣ ጾመ ድሕነት፣ ጾመ ልደት ከሎ፣ በጊዕ ጌርካ ምስ ደቂ ዓድኻ መን እውደካ፣ ታይ እውደካ እቲ ቀሺ ጁባኻ እንድዩ። ባሪኹ ከይዱ ኣሎ፣ ብዓደስን ሽሮን ሕልበት ኣፋኒኻዮ ኣለኻ፣ ቻው ዓለምካ ትነብር። እዚ ድዩ ክርስትና? ስለዚ ንደቅኹም ከይተጥፍእዎም ካብ ዝብል ፍቕሪ ኢና እምበር፣ እግዚኣብሄር ይመስገን፣ ኣብ ምድቃስኩም እውን ነጸላ ተትገብሩ ይጸልእን እየ ኣነ ማለት እየ። ነቲ ናትና ኣይኮንኩን ዘነኣሶ ዘለኹ፣ ግን ነቲ ህይወትናስ ንመርምሮ። ዲያቆናት ክንደይ ኣብ ኣፍሪቃ ዝምድሩ ነበሩ፣ ምዕራባዊ ሃገር ምስ መጹ ከመይ ዓይነት መርዓ ኣሕሊፎም ርኢናዮ። ዕድመ ንቴክኖሎጂ ርኢናዮ። እዚ ድዩ እቲ ዝሰብኽ ነበረ ዲያቆን ኢኻ ትብል? ብኸመይ ይምርዓዉ ኣለዉ? ብኸመይ ይሰኣሉ ኣለዉ? ገሊኦምስ ወረግ ኣብ ዋትሳፕ ገለ ክትደዋወል እንድሕር ደኣ ርኢኻዮስ ትሓንኽ ኢኻ። እዚ ኸይወጽእ ድዩ ደኣ ፕሮፋይል ይኸውን ኢኻ ትብል ንሓደ ዲያቆን። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ርኢኹም ሰዓት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹምዎ ሰላም ኩኑለይ። ይመችኹም።